ብረሾ ብፐርሰንተጅ ቁጽሪ ንቁጽሪ ሓናጊረ፣ ካብ 50 70 ሚልዮን ዝቕዳሕ ህዝቢ ደማሚረ፣ ደገፍ ዝረብሖ ዝርያ ንዋት ተደመሮ እልፍታት ምቖሎ። ብXY ውጽኢት ንምርካብ ገምጥሎ። ውሑድ ህዝቢ ኣንጻር ፍቕዲ ዘይብሉ ሰብን ሓጺንን፣ ኣንጻር ሓያላን ጉልቡታት ብገዛእ ሕሎቶ ክሓንን፣ ኮታ ኣብ መንጎ ምኽኣልን ዘይምኽኣልን ተቐርቂረ፣ ብሳይንስ ቀሚረ መርሚረ፣ ንምእማኑ ተሸጊረ። ከመይ ኢሉ? ከመይ? ኣብ ክውን እኮ ኢና ንዛረብ ዘለና። ኮይኑ፣ ሓደ ን10 ተደሚሩ፣ ረቢሑ ተመቒሉ፣ ብሓደ ቁጽሪ ዘይኮነ ብሽሓት ቁጽርታት ተራቢሑ፣ ጭብጢ ፍታሕ ሪዞሉሽን ኣምጺኡ። ጽንቃቕን ሕንኳኽን ጓሕጒሑ፣ ሓደ ዝእመን ፕራክቲካል ነገር ኣጉሊሑ። እወ፣ ንዘለዎ ኣኻእሎ ኣስሚሩ፣ ኣብ ሓደ ኣሲሉ ከቲቱ ኩዒቱ፣ ንቡር ዘይመስል ብንቡር ፈጺሙ፣ ኣብ በሪኽ ጫፍ ተኾዲሙ። ሳይንስ ንእምነትን ንፍቕርን ተዘይበጺሕወን ሳይንስ ኣይኮነን። ቁጽሪ ኣይትድለ፣ ኣብ ፎርሙላን ቀመርን ኣይተድህብ። ናጽነት ፍረ ኩሉ ዓይነት መስዋእቲ እያ። ዋእ! ከመይ ድንግርግር ዝበለ ነገር እዩ። ኣብ መጽሓፈይ ቃልሲ ዖማን፣ ፖሊሳርዮ፣ ምዕራብ ሰሃራ፣ ቲሞር። ሓንሳብ! ንዑ ኸነርእየኩም ፍልልይ ሞትን መስዋእትን፣ ንዑ ኸነርእየኩም ምስጢር እምነትን ንያትን፣ ኣብ ቁጽሪ ትኽለሉ ብዝሕና ጠመትኩም፣ ኣብ ግዝፊ ተድህቡ ንንኡስ ኣስታሕቂርኩም፣ ግብሪ ይኹን ሓቂ ምርምር ቀመርኩም። ኣብ ግምት ኣይትኽለሉ ሓናጊርኩም ቁጽሪ፣ ንዑናይ ናብ ሪም ናብ ዝወራረስ ሕድሪ፣ መትከል ክትብርብሩ እምነት ጽንዓት ፍቕሪ፣ ወለዶ ዝሓለፎ ሸያኽ ነናሻዕ ዝዛሪ፣ ንዑናይ ረኣዩ ታሪኽ ዝዝከር ብኽብሪ። ተኣምር? ንሕና እውን ነዛ ተኣምር ዝብልዋ ቃል ክንፍትግ፣ ምስጢር ሓቅነታ ክንድህስስ ኢና ንመቅልን ንድምርን ዘለና። ንኣብነት፣ ናይ ሞትን መስዋእትን ፍልልይ ኣበይ እዩ? Sacrifice and death። ንዑናይ እሞ ንዑናይ ብእምነት ከተእምኑ፣ ኣብ ዛሬባ ፍቕሪ ማሚቕኩም ክትስሕኑ። ጭብጢ ዘራኽዶ ትንታነ እመኑ፣ ቃልሲ ተኻይዱ ናጽነት እኳ ኮይኑ። ምዓት ጀሚሩ ደጊምዎ ንሰውራ፣ ደምዩ ደኺሙ ኣምጺእዋ ኤሪትራ። ሰውራታት ተሰምዮም ዘይረኸቡ መልሲ፣ ብዙሓት እኒኦም ብዙሓት ዘይዛዘምዎ ቃልሲ። ብርግጽ እዚ እምባ ተራ ነገር ኣይኮነን። ገረብን ሓመድን ከውሕን ሳዕርን ጥራሕ ዝርከቦ ንውሓቱ ርኣይ። እዚ ዝባን ብምንታይ ተሓኺሩ? ብመኪና? ብሄሊኮፕተር? ክንደይ ሳዕ ኣብ ውግእ ተጸሚዱ? ማለተይ፣ ኣብ ዝባላዕ ውግእ። ካልእ ዝመጻካ ሕቶ እውን ኣሎ። ሓርበኛታት ነዚ እምባ እንታይ ተሰኪሞም ወጺኦሞ? ዕጥቂ፣ ማሽን ጋን፣ ምግቢ፣ ጾር፣ ጾር፣ ኩሉ ዓይነት ጾር። ኣብዛ ጾር ትብል ቃል ስትረስ ክንገብር ኣለና። እነሀልኩም ቦታ ስውኣት ዝጎየዩሉ ደብሪ፣ ባህል ጀመከስ ብሕልፈት ትንፋስ ቀብሪ፣ መንደይብዎ ብሰቕሚ ጠያይት እናተነጽነጾ፣ ደምን ረሃጽን ዝፈሰሶ ዓቐብ መላለሶ፣ ሸቶ እንድዩ መስዋእቲ ጸማት ረኺበሉ፣ ንኸሎ መሪር ዓነ መን ሃዲምሉ? ኣብዛ ድፋዕ ክንደይ ኣሃዱታት ተቐያይረን፣ ክንደይ ሳዕ ኣብ ውግእ ውዒላ፣ ክንደይ ተደብዲባ፣ ክንደይ ፈሪሳ፣ ክንደይ ተጸጊና ክንፈልጥ ኣለና። እወ፣ ክንደይ ኣግራብ ናብዚ ዕርዲ መጺኡ፣ ብኸመይ ተሰሪቱ፣ መዓስ ተዃዒቱ፣ እቲ እማን ኣጉናድ ካበይ መጺኡ፣ ፍቕሪ እዞም ሰብዛ ዕርዲ ከመይ ነይሩ፣ ክንደይ ውግኣት ተኸላኺላ፣ ኣብዛ መዝገብ ዝነበሩ ሰባት ክንደይ ካብኣቶም ዓዲ ኣትዮም፣ ክንደይ ካብኣቶምከ ሓመድ ተቐቢሮም? እዚ ክንፈልጥ ኣለና። እዛ ድፋዕ ምስ ጁባታታ ከም ሰብ ቆጺርኩም ጸሓፉ ንያታ፣ ቦታ ጀጋኑ ፍቕሪ ዘሰረታ፣ ጭርቃን ዋዛ ክቱር ምድሪ ቤታ። ቁጸሩባ ሓደ ኢልኩም ገና ትብሉ ደባትራ፣ ንሳ ቦታ ረሃጽ ደም መካነ ዛራ ማራ። እንታይ እዩ እዚ ቀለቤት? እንታይ እዩ? እዋእ፣ ክንድዚ ዝምብዝሑ ቀለቤት ኣሎ? ዘርምም እዩ። ቀለቤት ክዳን፣ ሰንሰለት ክሳድ፣ እዚ ግን ትንፋስ ኣካላት ሰብ ዝወስድ ቀታሊ ሂምታ። ፍርያት ተኽሊ ብምብዝሑ ነጋዳይ ሸማታይ ይሕጎስ። ኣብዚኸ ቀለቤት ዛሕ ኢሉ ምስ ጸንሓካ ግድን ኣዕጽምቲ ክትደሊ ኣለካ። ናይ ሰዓርን ተሰዓርን ዓስከሬን ሞት ትጋልበሉ ዓውዲ ተረፉ ኸኣ። እዛ ጫማ ተጋደልቲ ዋርሳይ ኤርትራ ዝለበስዋ እያ። ሽዳ ወይ ኮንጎ ኢሎም ከም ዝሰመይዋ ኣብ መዘከሪ ደብተረይ ጽሒፈዮ ኣለኹ። ብፍላይ ተጋደልቲ ከም ካልኦት ሰራዊት ናይ ካልኦት ሃገራት ቆርበት ጫማ ኣይለበሱን። ንሱ ኣይኮነን ዘገርም። ራእያ እሞ ነዛ ጫማ ክንደይ ተለጋጊባን ተላሒማን ኣላ። ብሰንኪ ምልሓማ ኸኣ በሪኻ። ንሶም እውን ከምዛ ጫማ 10 ሳዕ እንዳተወግኡ እንዳተሓከሙ ተለጋጊቦም እዮም ተዓዊቶም። ንርአ ተኣምር ኣብዚ ኣሎ ሚስጥር ተኾዲሙ። እዛ ጠበንጃ ናይ መን ነይራ? መን እዩ ጥይታ ለጒሙ? ክንደይ ሰባት ተበራርዮምላ? ኣብ ክንደይ ውግእ ኖቅያ? ክንደይ ቀቲላ? ክንደይ ማሪኻ? ክንደይ ኣሰንያ? ናይ መወዳእታ ዝጸራ መን ነይሩ መን ነይራ? ህሉው ድዩ ስዉእ ኣበሎ ዝናራ? ርኢኺ? ጁባታት ዝዓርዲ ኣለዎ ኣሰራ፣ ቅርሲ እናቕረበ ዘጉልሕ ምስጢራ። እዛ ንእሽቶ ካላሽን በይና ክንደይ ድያ ማሪኻ? እቲ ምስጢር እኮ ንሱ እዩ። እዛ ብሪምሪም እኮ ንኽትቀትሎም እያ ካብ ነፋሪት ተተኲሳ። እንተኾነ ንሶም መትሓዚ ማይ ገይሮማ። እወ፣ ክጋደል ንዝወሰነ ንኹሉ እዩ ዘካውኖ። ስለዚ እንታውነት ሰብ ምምርማር የድሊ። እንታይ ዓይነት ሰብ? ሓሞት፣ ሞራል፣ ንያት መቸም ኣይግዝኡን እዮም። ብኸመይ? ሓሞት ዝጎደሎ፣ ንያት ሞራል ዝሃፈፎ ሰብከ ጅግና ክበሃል ይከኣል ድዩ? ሰብ ከም ወርቂ ይዕቀን እዩ። ስለዚ ነዚ ሓመድ ጻሕቲርና ፋሕቲርና ኩሉ ዕድላቱ ዝሃበ፣ ንኹሉ ዝርካቡ ዝሰውአ ጅግና ክንረክብ ንኽእል ኢና። ተጸሚሙ ጸሚሙ፣ ንያት ፈጢሩ፣ ዓቕሙ ፈንጢሩ፣ ክእለት ኣጉሂሩ። እቲ ጓህሪ ኸኣ ናጽነት ኣስሚሩ። የስ! ኣማውታ እውን ዓይነት ኣለዎ። ሕተትዋ ሕተቱ ደም ረሃጽ ኣሰራ ሽታ ስዋኣት ኣሎ ኣብ መትበራ ተሓቋቒፎምላ ብፍቕሪ ስሒቖምላ ነጸላ ፍልልያ ወጊዳ ብኺዳን ተኣሲራ ጀጋኑ ገኒዛ ኣኽቢራ ሓደራ ምስዋኣት ብሓደ ኣብ ጉድጓድ ተቐቢራ። በቃ ስም ካብ ስም ይፈለ፣ ሞት ካብ መስዋእቲ ይተኣለ። ሞት ተራ ነገር እዩ። ብድንገት፣ ብህውከት፣ ብሕማም፣ ብጥሜት እትሞቶ፣ ብእርጋን፣ ብቕብጠት ዕድመ ዝድርቶ፣ መስዋእቲ ናይ ኩሉ ኣብ ኩሉ፣ እቲ ውሑድ ንሓሽከት ክኢሉ፣ እቲ ሒደት እልፊ ጠቓሊሉ፣ ረሃጽ ደም ጸዓት ትንፋስ ሂቡ፣ ኩሉ ዓይነት ጸጋታት ሓሊቡ፣ ኩሉ ድሌታት ዓብዒቡ፣ ዘሎ ተሰውአ ክብሪ እዩ ዓስቡ። መን እዩ ዝቑዝመሉ ንስዉእ ንስውእቲ? ንምንታይ ይብከየሉ ጥኒን ይበሃለሉ ከም ብርቱዕ ክረምቲ? ክረምቲ ባዕሉ ጀመም ዝብል ክረምቲ፣ ጸጉርኽን ኣይትደርምማ ኣንስቲ፣ መዝሙሩ ደርፉ ኣየስቆንቁን፣ ሰቡ መጽሓፉ ኣየስተንትን፣ ቅኒቱ ናይ ሓበን ይኹን። ኣይሞተን ጅግና ተሰዊኡ፣ ንዋጋ ናጽነት ከም ገንሸል ተበሊዑ። ቃልሲ ጀሚሮም ዘየፋርቑ፣ ስም ትውልዶም ዝወርቆቑ፣ እንታይ ንበሎም እንታይ? እዚ መዓልቲ፣ መዓልቲ ሓበን ዝኽሪ፣ መዓልቲ ኪዳን ሕድሪ እዩ። እንን ኣይንበል፣ ካላእ ይብከዮ። ክቐስን ስውእ ነርእዮ ብዕዮ። ንኽፍኣት ንርስሓት ኣይንፍላ ኣንቆራ፣ ብጉልበት ብፍልጠት ነተግብር ሓደራ፣ ምድረ ስውእ ክትከውን ቀንዲ ኣውራ። ብስውእ ንተሓበን ብስራሕ ንደብሶ፣ ጽቡቕ ንሕለም ቅኑዕ ብፍቕሪ ንወድሶ። እወ ንስውእ ኣይንሓዝነሉን ንሕበነሉ ደኣ እምበር። ንዑናይ እሞ ንዑናይ ንእምነት ከዘዕብሉ፣ ኣብ ዛሬባ ፍቕሪ ማሚኩም ክስሕኑ። ጭብጢ ዘራጓዶ ትንታነ እመኑ፣ ቃልሲ ተኻይዱ ናጽነት እኳ ኮይኑ። መዓት ጀሚሩ ገዲፍዎ ንሰውራ፣ ደሚሩ ደኺሙ ኣምጺእዋ ኤሪትራ። ሰውራታት ተሰምዮም ዘይረኸቡ መልሲ፣ ብዙሓት እንድዮም ብዙሓት ዘይዛዘምዎ ቃልሲ።